سلام طعنا هابلنا خبركم تخاتلتنا الساعة زبلنا يوم حابريتات حزنا لكم مسئنا لنا فلما قند رساتهم كاب تقرأي ببلسقنان بهراو تدرنا تبايلهم كململو تحاسيبهم زنبرو مناسي مولو بمولو تقبالنت كمسانو تحابيرهم نبر حلافي مكلاخل منستر ኢትዮጵያ ዝኾነ ዶክተር አብርሃም በላይ ናብ ሻዕብያ ዝምልከት ከቢድ መልእኽቲ ከም ዘመሓላለፈ ተገሊጹ ናይ ጎንደር ሰራዊት ዝበሃሉ ዕጡቋት ስሩዕ ውግእ ክካየድ አዋጅ ከም ዘአወጁ ተሓቢሩ ኤርትራ ውግእ ዝመርሕ ጀነራል ብህጹጽ ናብ ጎንደር ምልኣኻ ዝገልጽ ዜና ወፂም እዚኦምን ካልኦትን ኣለውና ሕጂ ድማ ናብ ዝርዝሮም كاب تقرأي ببلسقنا نبهراو تدرنا تبايلهم كململو تحاسيبهم زنبرو مناسي مولو بمولو تقبالنت كم ساعة تحابيرهم عبد حجي ساعات سرعات بلسقنا عبد كللات تهاجر كوتا توهيبون نايب على المنسين بهراو تدرنا ملميلان كركبات ازاز محلالي في اللان كم زلوخ حبر صانحيهم بمسارات ازي تأزاز دمان تقرايون عسراش حادشت من عسين بهراو تدرنا تبايلهم كمل مالونا فيدرال كل آخون كوتا وصيلو من باروم يفلت يخون مبر لو مزوص ازينا خامزا ملاختو ولا حادثب كي ترفن بهراو تدرنا إلو خامزي تمزقبا زرخبنا يحابري تردم نازعيبون بدمازون كالوت ناي تقماطق من ጉዳያትና ታሊሉና ፌደራል ምክልኻል ሰራዊት ክጽምበሩ ተሓሲቡ ዝነበረ ፕሮጀክት አብይ ሎሚ ሙሉ በሙሉ ከም ዝፈሸለ እንዳተሓበረ ይርከብ በመሰረት እዚ ድማ ናብ ቀታልን ዋና ጸላእን ትግራይ ዝኾነ ናይ አብይ አሕመድ ሰራዊት ጽምበር ትግራይ ከም ዘየለ ኣብ ተግባር ዘመስከረ ጉዳይ ምዃኑ ዝረኸብናዮ ሓበሬታ ይረድም ፌደራል መንግስቲ ሎሚ ካልእ ጥፋት ኣብ ልዕል ትግራይ ንምፍጻም ኣብ ዝዳለወሉ ዘሎ እዋን كاب تقرأي حايل المركب زقابرم زل صعارتات كم زعينت فشلت كرخبو خام زقبو دمان داتا قلس اركب كم زفلت عبد حالفة ورحون حايل عير إثيوبيا نافرون عبد تقرأي كتما مقالة خمز الأخة مقلاز نايزي كريم بجنرالي المامر داسان داتا مرحة عبد العل تقرأي عالم بچكانهم كساب تقرم جفجافات زكايد حايل عير إثيوبيا ناب تقرأي أنفت مقبارو سعيبون بوزحاتا قريمو من بارو يفلت تقرأي آتي تزلا محبرون ኢኮኖሚያውን ቅሩላ ዋና ተሐታት ዝኾነ ስርዓት ብልጽግና ለሙውን ከም ቀደሙም ካብታት ያተዘላ ቅሉላው ንኸይትወጽ እንዳሰርሐ ምህላው ዝፍለጥ እዩ ኣብ ዝሓለፈ ወርሒ ዝተሰምዐ ዜና ድማ ሓይል ኣየር ተሃገር ናብታ መዓልታዊ ጭፍጭፋ ዝነበረት ከተማ መቐለ ምሪሑ መንባሩ ገሊጽና መንባርና ዝዝከር እዩ ዋና ዓላማ ናይዚ ድማ ኣባላት ሓይል ኣየር ተሃገር ካብ ከተማ መቐለ ሰባት ንምልማል ዝዓለመ መንባሩ ይፍለጥ بمسارات زيون ملكت توصيهم تقارو عبالات حيل عير كخونو زدالي نمملمال من قصعات جميرا من بارو ميفلت ولا كوا ازينا عبالات حيل عير زخونو تقارو نمملمال كام مقالج تقبر فتنا خام زي تساخ انت تقلزم لومي بغال ملكعو كامل لا تقرأي عيسرا شحمن عصي نمملمال زعالم من قصعات ببلسقنا خالفتنا خامس تخايدة تحابير اللهم ابسرح السانو من عصي بمزوار وتدرنا كم عاوي سرح عدل بمقصار بدموزن بتغماطق من متلال تحاسي وزنبر من قصاص ملء بملء خامس فشل دما زرخبنا يو حابري ترد بمسارات زي دما كاب تتحيز زنبر كوتا عسراش حمن عصي 0% كاب تقرأي كام زرخبو تحابير اللهم نبر حلافي مكلاخل منستر ኢትዮጵያ ዝኾነ ዶክተር አብርሃም በላይ ናብ ሻዕብያ ዝምልከት ከቢድ መልእኽቲ ከም ዘመሓላለፈ ተገሊጹ ብዙሕ ግዜ በተጋሩ ብናይ ባንዳነት ተግባሩ ዝጽዋዕ ዶክተር አብርሃም በላይ ሎሚ ብልጽግና ወኪሉ ኣብ ልዕሊ ሻዕብያ ምፍራሕ ዘለዎ መግለጺ ሂብሎም እቲ ዝሃቦ መግለጺ ድማ ኣብ ህልው ኩነታት ኢትዮጵያን ኤርትራን ኣመልኪቱ ከም ዝኾነ ዝረኸብናዮ ሓበሬታ ይረድም ከም ዝፍለጥ ኣብ መጀመርታ ኩናት ትግራይ ምስ አብይ አሕመድ ብምዃን ክሳብ ኣስመራ ዝተጓዓዘ حلافين وتادراو محزنت كرتيو هاجر نخفتر زلعاله قد 5 صاوته يذكر دحرتي مسبه سلطانات ኢትዮጵያ ኮይኑ ዝፈጠሮ محزنت كዓ ሰራዊት ኢትዮጵያን ኤርትራን ሓበራው ግንባር ብምፍጣር ኣብ ልዕል ትግራይ ወረራ ምፍጻሞም ይዝከር ነብሲዒቡን ተወላዲ ትግራይ ዝኾነ ዶክተር አብርሃም በላይ ኣብ ጆኖሳይድ ትግራይ ልዑል ተራኸም ዝነበሮን በተጋሩ ዝለዓለ ጽሊት ከም ዝነበሮን ይፍለጥ እዩ የማናይ ኢድ አብይ አሕመድ ምዃኑ ዝነገረሉ ዶክተር አብርሃም በላይ ሎሚ ድማኒ ኢሳያስ ፈኪሩ ልሎም
نبعلو نبلصقنا نحزب تግራይን ወኪሉ መግለጽ ዘስምዐ እዚ ሚኒስትር ኢትዮጵያ ምንቅስቃስ ሻዕብያ ኩሉ ግዜ ኣብ ትሕቲ ቁጽርና እዩ ክብል ሓቢሩ እዩ። ብተወሳኺ እውን ኢሳያስ አፈወርቂ ናይ ኢትዮጵያ ታሪኻዊ ሃፍቲ ዝኾነ ወደብን ባሕርን ብሰላም ተጠቃሚት ክገብር ከም ዝነበሮ ምግላጹ ንብዙሓት ኣገሪሙ። بمسارات زنبرة سمعنا إثيوبيا عشرات عامات كاب استفلالي وررتها هاجرات تكلاخلص صنحت عصب ودب لومي تتقامت كتكون نير وازب الحاضريت هذا ما هي بلوم يخونن برك قدم حج زنبرة الناس مع إسياس أفوركي 5 ألمن كاب ودب عصب تتقمت خاين خون كمز خلكلن كالي أمارات سخن وسر زخل وسانة كنهب أجديدنا لخبل تحالف مينستر مكلخال سراويت قاليسوم لومون جزية خير فدا بزعوة تقامنات ودب بسلام كينو دو إسياس أفوركي نحيل أمارات سخن وسد أجديدنا لزبالة دكتور أبراهام وصيتون شعبيا كخبد يخبل فاكيرو لهم مرقا سراويت ترخيبون از حابريتها 5 قال حز تزربلو أبراهام بلاي بمينستر درجات وطن مجمرتا قلت قوام منقستي إثيوبيا 5 قبرو دما زرخبنا يو حابريتها يردم متوساخون أبلع الهزبيلو تسوع هزب تقراي كبير قفع بشعبيا 5 تفصمز تزرب دكتور أبراهام نازحنا نفادي اللقزية بس حلو مبالو دما نبوزحات أقريمو لهم ምክንያቱ ድማ አትሎሚ ህዝበይ ዝበለን ሕነ ክፈደሉ ምዃኑ ዝገለጸሉን ህዝቢ ትማሊ መጸላእቲ ኮይኑም ጀኖሳይድ ክፍጸመሉ ካብ ዝገበሩ ሓደ ዝኾኑ ባንዳታት ተጋሩ እቲ ሓደ ምዃኑ ስለ ዝፍለጥ እዩ። بتوسخ ون از بعض سلطان قدم ورحبيلو بمخنيات 10 حلقات ናይ እንኳዕ صحابكم ملختي ናብ ትግራይ ኣመሓላሊፉ منبارو ዝዝከሪም زحابريت هذا ما ببزحات تجارو تنتانخ وهابلو صنع خوينون بالصقنا ناب تግራይ ዘርእዮ ዘሎ ናይ ሓይልት ዝመስል መግለጺ ናይ ጥዕና ክኸውን ከም ዘይኽእል ይሕብር ኣሎም። ምክንያቱ ድማ ስርዓት ብልጽግና ንትግራይ ወይ ኣብ ጎኖ ሰሊፉ ናብ ኩናት ጎቲቱ ከእትዋ ወይ ድማ መራሕታ ወጊዱ ተቕሊሉ ክገዝኣ ተሊሙ ክኸውን ከም ዝኽእል እንዳተገለጸ ይርከብ። ምክንያቱ ድማ ስርዓት ብልጽግና ስልጣኑ ካብ ዝቋጸራት ሒዙ ዝሓለፉ 6 ዓመታት ንመበል 10 ሓለካይ ዝኾነ ይኹን ጽቡቕ መልእኽቲ ኣሕሊፉ ዘይፈልጥ ምዃኑ እንዳተፈልጠም ኣብሎም በፂሑ ዘሕልፎም ዘሎ መልእኽቲ ብብዙሓት ኣካላት ሕቶ ከልዕሉ ጸኒሖም እዮም። ስለዚ ድማ ሎሚ እውን መራሕቲ ትግራይ ካብ ካሊእ ግዜን ላዕሊ ክትትል ዘልዮም ኩነታት ተፈጢሮም ከም ዘለው ተረዲኦም ኣብ ሕድሕድ ምንቅስቓስ ኢትዮጵያ ጽዑቕ ክትትል ክገብሩ ጻውዒት እንዳቀረበ ይርከብ። ናይ ጎንደር ሰራዊት ዝበሃሉ ዕጡቃት ስርዑ ክካየድ ኣዋጅ ከም ዝኣወጁ ተሓቢሮም። ኣብ ከባቢ ጎንደር ዝንቀሳቐሱ ዕጡቃት ፋኖ ንመንግስቲ ኢዶም ከም ዘይህቡን ውግእ ከም ዝቕጽሉን ሓቢሮም። ፌደራል መንግስቲ ኣብ ልዕሊ ዕጡቃት ፋኖ መጥቃዕቲ ካብ ዝጅምር ግዜ ጀሚሩ ክሳብ ሕጂ ዓበይቲ ኣመራርሓ እቶም ዕጡቃት ሓዊሱ ብርክት ዝበሉ ኣባላት ፋኖ ፍሉይ ሓይልን ኢዶም ንመንግስቲ ሂቦም እዮም። ካብዚኣቶም ድማ ምስራቅ ኣማራ ፋኖ ተባሂሉ ካብ ጽውዕ ዓብይ ክፋል ፋኖ ኢዶም መከላኸል ሰራዊት ኢትዮጵያ መሃቦም ይዝከር። ናይዚኦም ዋና ኣዛዝ ዝነበረ ምሬ ወዳጀነ ዝተባሃለ ኣመራርሓ ፋኖ እውን ክሳብ ሕጂ ኣድራሹ ከም ዘይፍለጥን ከም ዝተሰወረን ዝዝከር እዩ። ይኹን እምበር ሎሚ ድማ እቲ ኣብ ጎንደርን ከባቢያን ዝርከብ ግዙፍ ቁፅሪ ዘለዎ ዕጡቕ ፋኖ ምስ መንግስቲ ከም ዝዋጋእ ኣፍሊጡሎም። እቶም ዕጡቃት ከም ዝሓበርዎ ንመንግስቲ ፌደራል ዋላ ካልኦት ኢዶም እንትሃቡን በይኖም ኮይኖም ከም ዝዋግእዎም ሓቢሮም ኣለው። ክሳብ ሕጂ ከዓ ኣብ ጎንደርን ከባቢያን ዝርከቡ ዕጡቃት ፋኖ ናይ መተኣኻኸቢ ደወል ዝብል መግለጺ ኣውፂኦም ስሩዕ ውግእ ክካየድ ጸዊዖም ኣለው። ብኻልእ ዜና ድማ ኢሳያስ አፈወርቂ ንዕጡቃት ፋኖ ዝሕግዝ ጀነራል ከም ዝለኣኸ ዝገልጽ ሓበሬታ ተቃሊሖም። ኣብዚ ሕጂ ሰዓት ኢሳያስ አፈወርቂ እቶም ሰራዊት ፌደራል ዝዋግኡ ዘለው ናይ ጎንደር ፋኖ ዝበሃሉ ዕጡቃት ንምስልጣንን ንምሕጋዝን ብዝተጠናኸረ መንገዲ ቀፂሉሎም። በዚ መሰረት እውን ዕጡቃት ፋኖ ጀነራል ክሳብ ምምዳብ በፂሑ ከም ዘሎ ዝረኸብናዮ ሓበሬታ ይረድም። ብተወሳኺ እውን ብመከላኸሊ ሰራዊት ኢትዮጵያ ተኸቢቦም ዝነበሩ ልዕሊ 16,000 ዝኾኑ ዕጡቃት ፋኖ ብሓገዝ ሻዕብያ ክብተኑን ክድሕኑን ከም ዝኸኣሉን ክግለጽ ጸኒሑ እዩ። ዝኸበርኩም ተኸታተልትና ንሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።